ኣይተሓለትን ፈተና ኸላ ኣብ ናይ ሓምሻይ ጉዕዞኣ መንገዲ ምስ ናይ ሃገራዊ ምክልኻል ናይ ተዓዲ ተጋጭያ ኣብ ኣውስትራልያዊት ከተማ ሲድኒ ኣብዚ ሳልስቲ ብዙሓት ሰባት ግዳያት መውጋእቲ ካራ ኮይኖም ኣለዉ። ምዕራባዊ ክፋል ኤርትራ ሓንቲ ኣውቶቡስ ካብ መስመር ወፅያ ድሕሪ ምፅዳፋ 14 ተሳፈርታ ሞይቶም። እስራኤል ከም ግብረ መልሲ ናይቲ ኢራን ብዕለት 13 ሚያዝያ ምሸት ናብ እስራኤል ሰንደወቶ ኣማኢት ድሮናትን ተወንጨፍቲ ሮኬታትን ንዕኡ ዝምጥን መቕፃዕቲ ንምሃብ ከም መርገፂ ሒዛ ትሰርሓሉ ከም ዘላ ይሕበር ኣሎ። ኣብዚ ሰሙናት እንደገና መካተኢ ኣርእስቲ ኮይኑ ዝቐነየ ጉዳይ ናይ ታይታኒክ እዩ። ታይታኒክ ኣይተሓለትን ዝብሉ ብዙሓት ማዕክናት ዜና ኣብዚ ግዜ እዚ ካብ ዝተፈላለየ ቦታ ነናቶም ሓሳብ ሒዞም ቀሪቦም ይርከቡ። እቲ ምኽንያት ከዓ ኣብቲ ግዜቲ ኦሎምፒክ ትበሃል ንታይታኒክ ትመስል ኣዝያ ዓባይ መርከብ ከም ዝነበረትን እታ መርከብ ከዓ ከም ዝተሓለትን እዮም ድምግቱ። ይኹን እምበር እቲ ሓቂ ኣይናዩ ኣይኮ ኮይኖም ታይታኒክ ካብ ምባል ኦሎምፒክ ደይብልዋ። እቲ ምኽንያት እዝዩ ኣብቲ ግዜቲ እታ ዝዓበየት መርከብ ኦሎምፒክ ጌና ንፈተና ኸላ ኣብ ናይ ሓምሻይ ጉዕዞኣ መንገዲ ምስ ናይ ሃገራዊ ምክልኻል ናይ ተዓዲ ተጋጭያ ካብ ኢንሹራንስ ነፃ ኮይና ባዕላ ኸኣ ስለ ዝኣተወታ ኢንሹራንስ ከም ደይከፍላ ስለ ዝፈለጠት በዚ ኸኣኒ ወነንቲ ናይቲ ትካል ኣብ ዓብዪ ክሳራ ስለ ዝወደቑ ነዚ ነገር እዚ ሽማ ቀይሮም ንእሽተይ ምትዕራያት ገይሮም ታይታኒክ ዝብል ሽም ሂቦም ኣበገስዋ። እዚ ኩሉ ሰብ ክድይብ ከሎ ግን ናይ ብሓቂ ኣብቲ መዕለቢኣ ክትበፅሕ ከም ዘይኮነት ፈሊጦም ከም ዝነበሩ ማዕከናት ዜና ደጊሞም ደጋጊሞም ይምግቱ። ወናኒ ናይቲ ትካል ኣብቲ ሰዓት እቲ ምስኦም ክኸይድ ከም ዝኾነ ቃልኣት እኳ ተነበረ። እቲ ዝበዝሐ ሃፍታማትን ናይታ ትካል ተቐራኸርትን ዝነበሩ ድማኒ ምስኦም ኢንቪቴሽን ተዋሂቦም ናይ ዕድመ ወረቐት ተዋሂቦም ነታ መርከብ ከም ዝተሳፈርዋ በዚ እውን ኣብ ሓደጋ ከም ዝበፅሑ እዚ ኩሉ ምጉት ከም ብሓድሽ ደጊሙ ደጋጊሙ ይቐርብ ኣሎ። እቲ ሓቂ ግን ኣይናዩ ዛጊት ኣይተፈልጠን። ኣብ ኣውስትራልያዊት ከተማ ሲድኒ ኣብዚ ሳልስቲ ብዙሓት ሰባት ግዳያት መውጋእቲ ካራ ኮይኖም ኣለዉ። ሓደ ካራ ዝዓጠቐ ውልቀ ሰብ ቅድሚ ሳልስቲ ኣብ ሓደ ኣብ ከተማ ሲድኒ ዝርከብ ናይ ዕዳጋ ማእከል ብምእታው ን6 ሰባት ብኻራ ሃሪሙ ህይወቶም ከም ዝሓልፍ ገይሩ። ሎሚ ሶኒ ድማ ሓደ ካልእ ካራ ዝዓጠቐ መንእሰይ ኣብ ውሽጢ ቤተ ክርስቲያን መጥቃዕቲ ብምፍጻም ነቶም ኣብ ስብከት ዝነበሩ ኣቡነ ማር ማሪ ኢማኑኤል ሓዊስካ ንኻልኦት ኣብኡ ዝነበሩ ኣመንቲ ብኻራ ቆሲሉ። እቲ ብኣቡነ ማር ማሪ ዝወሃብ ዝነበረ መንፈሳዊ ትምህርቲ ሎሚ ሶኒ ካብ ቤተ ክርስቲያን ሕያዋይ ጓሳ ብመንገዲ ማሕበራዊ መራኸቢታት ብቐጥታ ይመሓላለፍ ነይሩ። እዞም ኣቡን በቲ ኣብ ገጻት ማሕበራዊ መራኸቢታት ብቋንቋ እንግሊዝ ዝህብዎ ትምህርቲ ብዙሓት ተኸተልቲ ዘለውዎም እዮም። ብፍላይ ብዩቱብን ብቲክቶክን ንትምህርቶም ካብ መላእ ዓለም ዝከታተሉ ሓያለ እዮም። ፖሊስ ኣብ ውሽጢ ቤተ ክርስቲያን ሰባት ናይ ካራ መጥቃዕቲ በፂሕዎም ከም ዘሎ ምስ ሰምዐ ቀልጢፉ ናብቲ ቦታ ተረኺቡ ነገራት ከም ዝሃድእ ዝገበረ ኮይኑ ካብቶም ዝተሃርሙ ንህይወት ኣስጋእ ዝኾነ ማህረምቲ ዝበፅሖ ሰብ የለን ኢሉሎ። ፖሊስ ወሲኹ ሓደ ገበን ፈጺሙ ዝተባህለ ውልቀ ሰብ ኣብ ትሕቲ ቁፅፅር ከም ዝወዓለ ገሊጹ። ብዘይካ ኣቡነ ማር ማሪ ካልእ ኣባ ኢሳቅ ዝተባህሉ ካህን እውን ብተመሳሳሊ ቆሲሎም ኣለዉ። ኣውስትራልያ እታ ብዙሕ ድምፃ ዘይስማዕ ርሕቕቲ ሃገር ኣብ ሳልስቲ ተደጋጋሚ ሞት ደቂ ሰባት ዝኸተለ ናይ ካራ መጥቃዕቲ ክፍጸማ ብምቕናዩ ንብዙሓት ዘገረመ ፍሉይ ተርእዮ እዩ። እቲ ሎሚ ሶኒ ነቲ ገበን ፈጺሙ ዝተባህለ ተታሒዙ ዘሎ ሰብ ውልዶ መንእሰይ ከም ዝኾነ ማዕከናት ዜና ይሕብራ። ኣብ ምዕራባዊ ክፋል ኤርትራ ሓንቲ ኣውቶቡስ ካብ መስመር ወፅያ ድሕሪ ምፅዳፋ 14 ተሳፈርታ ሞይቶም። እታ ዋንነታ ናይ ትካል መጓዓዝያ ሰታዮ ዝኾነት ዓባይ ኣውቶቡስ ካብ ኣስመራ 232 ኪሎ ሜትር ርሒቑ ኣብ ዝርከብ ቦታ ምስ በፅሐት 4.5 ሜትሮ ንታሕቲ ከም ዝፀደፈት ተፈሊጡ። እቲ ብሰንበት 14 ሚያዝያ ዘጋጠመ ሓደጋ ሓንቲ ገያሾ ጽዒና ዝነበረት ኣውቶቡስ ኣብ ከባቢ ባረንቱ ኣብ ዝርከብ ድልድል ብምግምጣላ ዝሰዓበ እዩ። እታ ኣውቶቡስ ካብ ኣስመራ ናብ ተሰነያ ትጓዓዝ ነይራ። ካብቶም ዝሞቱ 14 ሰባት እቶም 3 ኣባላት ሓንቲ ስድራ እዮም ነይሮም። በዚ ሓደጋ 16 ሰባት ብከቢድ ቆሲሎም
ኣብ ዝተፈላለዩ ሲቪላውን ወተሃደራውን ሆስፒታላት ይእለዩ ኣለዉ ካልኦት 38 ሰባት ድማ ቀሊል ኣካላዊ መጉዳእቲ ከም ዝበጽሖም ናይቲ ከባቢ ሰብ መዚ ይሕብሩ ጠንቂ ሓደጋ ገና ምጽራይ ይግበረሉ ከም ዘሎ እቲ ዝወጽእ ሓበሬታ ወሲኹ ይገልጽ ካቢነ ኩናት እስራኤል ንኢራን ኣመልኪቱ ን3 ሰዓታት ኣብ ዘካየዶ ኣኼባ ምስ ኢራን ኣብ ሰፊሕ ኩናት ብዘይእቱ መንገዲ ተመጣጣኒ ስጉምቲ ክውሰድ ኣለዎ ናብ ዝብል መደምደምታ ከም ዝበጽሐ ቻነል 12 ዝተባህለት መርበብ ሓበሬታ ትገልጽ እስራኤል ከም ግብረ መልሲ ናይቲ ኢራን ብዕለት 13 ሚያዝያ ምሸት ናብ እስራኤል ሰንደወቶ ኣማኢት ድሮናትን ተወንጨፍቲ ሮኬታትን ንዕኡ ዝምጥን መቕጻዕቲ ንምሃብ ከም መርገጺ ሒዛ ትሰርሓሉ ከም ዘላ ይሕበር ኣሎ ይኹን እምበር እስራኤል ነዚ ንኸይትገብር ብኣህጉራዊ ደረጃ ጸቕጥታት ይበዝሓ ኣሎ ካብ ውድብ ሕቡራት ሃገራት ጀሚርካ ኣሜሪካ ሩስያ ቻይና ህንዲ ጀርመን ኩሎም እስራኤል ኣብ ልዕሊ ኢራን መቕጻዕቲ ከይትፍጽም ይጽውዑ ኣለዉ ኣሜሪካ እታ ቀንድን የማነይቲ ኢድ እስራኤልን ምዃና ዝፍለጥ ኮይኑ ኣብዚ ጉዳይ ግን ንእስራኤል ከም ዘይትደጋገፋ ብትሪ ትሕብር ኣላ ኣሜሪካ እስራኤል ነብሳ ኣብ እትከላኸለሉ እዋን ጥራሕ ክትተሓባበራ ምዃና እያ ትገልጽ ዘላ እስራኤላውያን ግን ንጻውዒት ማሕበረሰብ ዓለም ሰሚዖም ከምቲ እዘን ሃገራት ዝጠልብኦ ዘለዋ ድዮም ክገብሩ ወላስ ከምቲ ኣብ ናይ ቃዛ ዘርኣይዎ በይናዊ መርገጽ ሒዞም እዮም ኣብ ልዕሊ ኢራን መጥቃዕቲ ክፍጽሙ ምናልባት ኣብ ዘን ቀረባ ሰዓታት ወይ ድማ ኣብ ዘን ዝቕጽላ መዓልታት ዝመለስ ሕቶ ክኸውን እዩ ወተሃደራዊ ሓይሊ ኢራን ብግሎባል ፋየር ፓወር ኢንዴክስ ክልክዕ እንከሎ ዓቕሚ ኢራን ካብ እስራኤል 3 ደረጃ ንቕድሚት እዩ ኢራን በዚ መለክዒ ካብ ዓለም ኣብ መበል 14 ተሰሪዓ ትርከብ 610,000 ብረት ዝዓጠቑ ድልዋት ወተሃደራት ክህልውዋ እንከለዉ 350,000 ዝኾኑ ከዓ ዕቑራት ሰራዊት ኣለዋ ሰራዊት ምክልኻል ኢራን ኣስታት 2,000 ታንክታት 700 ወንጨፍቲ ሮኬትን 600 ከቢድ ብረትን ይውንን መንግስቲ ኢራን ኣብ 1979 ዝመስረቶ ካልእ ብፍሉይ ዝቆመ 125,000 ሓይሊ ወተሃደር ዝሓዘ ሰራዊት እውን ኣሎ እዚ ሓይሊ እዚ ነቲ ኣብ ስልጣን ዘሎ ስርዓት ዝሕሉ ኮይኑ ናይ ባዕሉ ናይ ኣየርን ባሕርን ሰራዊት ዘለዎ እዩ ብዘይካዚ እቲ ፍሉይ ሓይሊ ናይ ገዛእ ርእሱ ክፍሊ ስለያ እውን ኣለዎ ነቲ ገና ኣብ ሕቶ ምልክት ዘሎ ናይ ኣቶም ቦምብ ጉዳይ ንጎኒ ገዲፍካ በዚ ዝጠቐስናዮ ጥራሕ ብወተሃደራዊ ዓቕሚ ኢራን ኣዝያ ሓያል ሃገር እያ ኣብ ማእከላይ ምብራቕ ንእስራኤል ጸጸር ዓይኒ ኮይናታ ዘላ ሃገር እውን ንሳ ምዃና ይፍለጥ ሃገራት ማእከላይ ምብራቕ ብፍላይ ጎረባብቲ ኢራን ብዘይካ ሶርያ ኣብዚ ኢራን ዘካየደቶ መጥቃዕቲ ኢደን ክሕውሳ ኣይመረፃን ወረገሊአንስ ተገልቢጠን ምስ ኣሜሪካን እስራኤልን እየን ክሰርሓ ተራእየን እተን ኣዝየን ሃብታማት ዝበሃላ ከም ስዑድያን ኢማራት ዓረብን ዝኣመሰላ ሃገራት እቲ ጉዳይ ብሰላማዊ መገዲ ክዓርፍ ኣለዎ ክልቲኦም ወገናት ከዓ ተጻብኦታት ደው ከብሉ ኣለዎም ዝብል መርገፂ ሒዘን ይኸዳ ኣለዋ